ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሮዝ ኢንተርቴይንመንት እዩ። ዝኸበርኩም ሰማዕቲ፣ መበል ቀዳማይ ክፋል ዛንታ ኣይመፍቀርኩን ኣብ ዝሓለፈ ሰንበት ተኸታቲልና ምንባርና ዝዝከር ኮይኑ፣ ንሎሚ ረቡዕ ድማ መበል ካልኣይ ክፋል ዛንታ ኣይመፍቀርኩን ኣብ ሰዓተይ ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ዝኣክል ግን ካብ ቀዳማይ ክፋል ዝነበረ ውሑድ ትሕዝቶ ከዘኻኽረኩም እየ። ዳዊት ጓሉን ሰበይቱን ካብ ኣሜሪካ ከም ዝመጻ፣ ኣብ ከተማ ካምፓላ እውን ከም ዝተቐበለን፣ ጋብኤል ኣብታ በይኑ ዝቕመጠላ ገዛ ኮይኑ ሙዚቃ እንዳተጻወተ፣ ጎረቤቱ መጺኣ ብዛዕባ እቲኣ ዝደርፋ ዝነበረ ደርፊ ትርጉማ ምስ ሓተተቶ፣ ንሱ እውን ከም ዝገለጸላ፣ ዳንኤል ዝተባህለ ኣንጻር ዳዊት ብተላኢኹ ሓደ ወረ ምስ መጾ፣ ንዳዊት ስድርኡ መጺአን ሰሚዑ ንዳዊት ከም ዝሓንሓነሉ ተኸታቲልና ነርና። ክቡራት ሰማዕቲ፣ ቀዳማይ ክፋል ኣብዚ ተዛዚማ ነይራ። ዝቕጽል ካልኣይ ክፋል ከ እንታይ ኮን ሒዛትልና ትህሉ? እስከ ሓቢርና ንከታተል። ዳዊት ቀዲሙ እውን ተሲኡ ንግሆ ቁርሲ እንዳሰርሐ እንከሎ ሞባይሉ ክትድውል ምስ ረኣያ፣ ክልተ ኣእዳዉ ማይ ተጸይቑ ስለ ዝነበረ፣ ኣብ መንጎ ክልተ ሰለፉ ቀርቂሩ ኣብቲ ግሪን ባለ ማዩ ጸሪጉ ሞባይሉ ኣልዒሉ ትድወለሉ ዝነበረት ቁጽሪ ኣትኪሉ ጠመታ። ቅድሚ እቲ እዋን ተደዊሉሉ ዘይፈልጥ ቁጽሪ እዩ ኣብ ቅድሚ ዓይኑ ተገቲሩ ዝርእዮ ነይሩ። ቀጠልያ መቐበሊ ሕብሪ ጠዊቑ ሞባይል ኣብ እዝኑ ኣጸግዓ። ኣብ ጽቡቕ ስምዒት ስለ ዝነበረ ምስ ሓጎስ እንከሎ፣ "መርሓባ!" መን ምዃኑ ከይፈለጠ በቲ ተቐባሊ ጋሻ ዝኾነ ጥዑም ባህርያቱ ድምጹ ኣድሃየ። በንጻሩ ዝምለሶ ዝነበረ ድምጺ ግን ከም ትጽቢቱ ኣይነበረን። "ከመይ ሓዲርካ ዓቢ ሰብ?" "ተሓጒስና ኸኣ እንኳዕ ሓጎሰካ።" "ኣቤት ኣቤት፣ መን ክብል?" እቲ ድምጺ ደስ ስለ ዘይበሎ፣ ነገር ጥዕና እውን ከም ዘይኮነ ተረዲኡ ዳዊት፣ "ሓጎስ ይሃብካ" ትብል ልምድቲ መልሲ ክህቦ ኣይመረጸን። መንነት ደዋሊ ግድን ከረጋግጽ ዘለዎ ምዃኑ ተሰቂርዎ፣ ገጹ ኣዕትብ ኣቢሉ ሓተተ። "ዳንኤል እየ ዝበሃል፣ ትፈልጠኒ ኢኻ ዝብል ግምት ኣለኒ።" "ዳንኤል?" "እወ ዳንኤል።" "ይቕሬታ ኣይፈለጥኩኻን።" ዳዊት ኣብ መንጎ ዘረብኡ ሽጉርቲ ክሓርር ከም ዝጀመረ ብዓይኑ እንዳረኣየ ከየስተብሃለ ኣፍንጭኡ ነጊርዎ። ብጉያ ናብታ ጋዝ ቀሪቡ ኣጥፍኣ። ባዴላ እውን ካብ ጋዝ ኣውሪዱ ኣብ ጣውላ ኣቐመጦ። "ዳንኤል ኢልካኒ? ሶሪ።" "ዳንኤል፣ ፈሊጥካኒ ኣለኻ ሰብኣይ ትርሓስ?" "ዳንኤል፣ ዳንኤል። ዳንኤል ደኣ ካብ መዓዝ ትድውለለይ?" "ካብ ሎሚ ድውለልካ። ተበዳሊ እዩ ዘይርስዕ እምበር በዳሊ እኮ ኩሉ ግዜ እዩ ዝርስዕ። ከመይ ገይረ ክርስዓካ ትጽበ?" "ከምኡ ኣይበልኩን። ግን ግዜ ምስ ሓለፈስ ሎሚ እንታይ ኣደወለካ ማለት እየ። ዝብላዕ ቅጫ ተረኺቡ ኣቶ ዳዊት። ዝቐተለ ይቀተል ዝብል ሕጉምስ ኣባኻ ክጅምሮ ኣለኒ። ክርዳእካ እዩ ዝብል ግምት እዩ ዘለኒ። ለባም እንዲኻ? ብሩኽ መዓልቲ ግዳ።" ቴሌፎን ተዓጽያ። ዳዊት እውን ሞባይሉ ኣብ ዝነበረታ ኣቐሚጡ፣ ዝኾነ ከይበለን ከይሓሰበን ዝሓረረ ሽጉርቱ ጉሒፉ ከም ብሓድሽ ኣብ ምምታር ኣተወ። "ዳንኤል ዓጢነ እምበኣር፣ ሕጂ ኸኣ ኣብ ህይወተይ ትፈታተነኒ ኣለኻ።" ዳዊት ኣብ ቃላቱ ርእሰ ተኣማንነት ነይርዎ እምበር፣ ውሽጡስ ጽቡቕ ኣይኮነን ነይሩ። ነታ ከስተማቕራ ዝሓሰባ ምውቕቲ ቤት ከየፍርሰሉ ፍርሒ ተሰሚዕዎ እዩ። ዳንኤል ኣብ ሓደ ግዜ ብዕርክነት ምስኡ ዝዘረን ብዙሕ ምስጢራት ናቱ ዝፈልጥን መሳርሕቱ ነበር እዩ። "ሃይ ካፔ፣ ደንጉየካ ድየ?" "ኖ፣ ሕጂ እየ መጽየ። ቁሩብ ግን ደንጒኺ። ኣብዚ ወርሒ ብዙሕ ምድንጓያት ይረአ ኣሎ። ዝኾነ ጸገም ኣሎ ድዩ?" "እስከ ስቕ በል ግናይ። ከመይ ውዒልካለይ ግዳ?" "ጽቡቕ። ሰንበት ክትከውን ብዙሕ እየ ብሂገያ ክገርመኪ። ኣብ ዓለም እተፍቅሮ ሰብ ምሳኻ ሃልዩ ሓቀኛ ፍቕሪ ክትመርሕ እንከለኻ ዘሎ ጣዕሚ ክገልጾ ዝኽእል ደራሲ ይኹን ደራፊ ክሳብ ሕጂ ኣይረኸብኩን ኣለኹ።" "ሓቅኻ ዲኻ እታ?" ሮዛ ሓጺር መልሲ ሂባ ስቕ በለት። እቲ ከም ማይ ትጸምኦ ዝነበረት ቃላት ጋብኤል ኣፍቃሪያ ከሰልችዋ ካብ ዝጅምር ድሮ ሓደ ወርሒ ተቖጺሩ ነይሩ። ንሳ ኣብ ካልእ ዓለም፣ ንሱ ድማ ኣብ ካልእ ዓለም ከም ዘለዉ ዘይተረድአ ጋብኤል ግን ስቕ ኢሉ ጥዑማት ቃላት ካብ ምፍሳስ ኣይበኾረን። ሮዛ እያ ሓድሽ ዓለም ትፈጥር ነይራ እምበር፣ ንሱስ ኣብታ መጀመርታ ምስ ሮዛ ዝፈጠራ ዓለም እዩ ኣብ ናይ ፍቕሪ መርከብ ዘንሳፍፍ ነይሩ። "ሮዚ፣ ትማሊ ኣብ ቴሌፎን ጽባሕ ኣገዳሲ ጉዳይ ኣሎ ክንዘራረብ ኢና ኢልክኒ ነይርኪ። እንታይ ደኣ? ጎቦ ልበይ እኮ ሓዲረ ንገርና እምበር። ሮዛ ሙሉእ ለይቲ ምስ ማሕዛኣ ኮይነን ክኣልምኦ ዝሓደራ ዘረባ ክትግብረሉ ትኽእል ሰዓት ከም ዝኣኸለ ተረዲእዋ፣ ዘለዋ ሓይሊ ኣኻኺባ ዝተሰርዐ ቃላታ ሕውስውስ ኣቢላ ናብ ካቤል ክተብጽሕ ጀመረት። ካፔ፣ እንታይ ክብለካ ደልየ መሲልካ? ስድራ እንድዮም። ኤሞ ስድራ ተኾይኖም ድዮም? ንሶም ዳ ደሓን እዮም፣ ግን መርዓ ዶ ገለ ዶ እንዳበሉ ኣሸኪሮም ነታ ካፔ። እሞ ንስኺ እንታይ ኢልክዮም? ኣነ ዳሞ እንታይ ክብሎም ኣታ ካፔ? ግን ኣለካ ምሽ ኩሉ ነገር ከተሓሳስበኒ ጀሚሩ። ክሳዕ መዓስ ኢና ከምዚ ኢልና ክንከይድ? ግድን ክንምርዖ ኣለና። ኣብ ኣፍሪቃ ኮንካ ምንባር ኣይተኻእለን። በቃ ገለ ነገር ክግበር ኣለዎ። ያ፣ ካቢኤል ብሓንሳብ ገጹ ጸማልያ መሰለ። እቲ ዝሰምዖ ዝነበረ ቃላት ፈጺሙ ካብ ሮዛ ክሰምዖ ተጸቢዎ ዘይፈልጥ ቃላት እዩ። እንታይ ደኣ ሃንደበት ቀይርልክኒ? ከመይ ድዩ ነይሩ መደብና? መደብና ደኣ እሞ ካልእ ነይሩ። ግን በቃ ኩነታት ዘይቅይሮ መደብ የለን። ሓሳበይ ይቕይር ኣለኹ። ተተመሪዕና ጽቡቕ ኮይኑ ይስምዓኒ። ኣነ ግን ካልእ ሕማቕ ነገር ክውስን ክትግድደኒ ኣለኻ። ዋ፣ ሮዚ፣ ብልቢ ክዛረብ ኣለኺ? ደሓን ንስኻ ሰሓቕ፣ ሕራይ ተጻወት። ኣነ ድማ እንታይ ከም ዝገብር ከርእየካ እየ። ሮዛ ተሲኣ ገዲፋቶ ተዓዝረት። ቀስ ጌራ ክትረዳድኦን ክተእምኖን ብመሓዛኣ ምኽሪ ተዋሂብዋ እንከሎ፣ ብስሩዕ ተዛሪባ ክትወጾ ስለ ዝተሸገረት፣ ሓጽር ኣቢላ መርገጺኣ ነጺራ ካብ ካቢኤል ረሓቐት። ካቢኤል በይኑ ምስ ተረፈ በቲ ፍጻመ ተጨነቐ። ካብታ ዘለዋ ክትስእ እውን ሓይሊ ዝበሃል ኣይነበሮን። እታ ሓንቲ ኣላትኒ ዝብላ ዝነበረ ሮዛ ጥራያ። ንሳ ጥራያ ፍቕሪ ተመጊቡ ንህይወት ሰለይ እንዳበላ ከም ዝኸይድ ትገብሮ ዝነበረት። ሃንደበት ከም ምቕያራ ግን እንታይ ኮን ኮይና ኢሉ ክግምት ኣብ ዘይክእለሉ ደረጃ ገዲፋቶ እያ ተዓዚራ። ዳዊት ቁርሲ ምስ ኣዳለወ ኬዷ ተሲእወን ቁርሶም በሊዖም ናብ ፋብሪካ ከዱ። ኣብ ፋብሪካ ምስ በጽሑ ካቢኤል ማዕጾ ከፊቱ ንውሽጢ ክኣትዉ ፈቐደሎም። ካቢኤል ኣብቲ ፋብሪካ ተሰካሚ ኮይኑ እዩ ዝሰርሕ። ዳዊት ስድርኡ ማዕጾ መኪንኡ ከፊቱ ኣውሪዱ ነቶም ሰራሕተኛታት በብሓደ እንዳላለየ ንውሽጢ ኣተወ። ዲና ንኹሎም ሰራሕተኛታት ኢዶም እንዳጨበጠት ሽማ እንዳነገረት ክትላለዮም እንከላ፣ ሳሮን ግን ንሓደ ሰብ እውን ይኹን ኢዳ ሰዲዳ ሰላም ኣይበለቶን። ዳዊት ደስ ኣይበሎን። ንሱ ኣዝዩ ትሑት ሰብ፣ ምስ ሰራሕተኛ ጽቡቕ ርክብ ዘለዎ ስለ ዝኾነ፣ በቲ ሳሮን ዝገበረቶ ሕጉስ ኣይኮነን። ዋላ እኮ ካብ ትኣቱ ሰለስተ መዓልቲ ጥራይ ትግበር እምበር፣ ባህርያታ ከንብባ ጀሚሩ ነይሩ እዩ። ኣብ ሰባት ዘለዋ ንዕቀት ኮነ ዋዒኣ ስክፍታ ፈጢሩሉ ቀንዩ። ኣብ ካልኣይ ደርቢ ዝርከብ ኦፊስ መሪሕወን ኣትዩ ማይ ቀዲሑ ኣቐበለን። እሞ ሳሮን፣ ስራሕ ከመይ ረኺብክዮ? ዋው ባባ፣ ማራ ፈትዮ። ኩሉ ነገር ከምቲ ዝተጸበኽዎ እዩ። ስለዚ እዛ ሰሙን ኣዕርፊ እሞ ኣብ ዝመጽእ ዘሎ ሰሙን ግን እቲ ዝተማሃርክዮ ብግብሪ ክንርእዮ ኢና። ቅሰን ባቢ፣ ጸገም የለን። ሳሮን ብርእሰ ተኣማንነት ክተቕስኖ ምዃና ቃል ኣተወትሉ። ቢዝነስ ማኔጅመንት እያ ተማሂራ። ከምቲ ወላዲኣ ዝደልዮ ጥራይ ዘይኮነስ ብዕጽፊ ክትሰርሕ ምዃና ደጋጊማ ገሊጻትሉ እያ። ምስ ዳና ክዛረቡ ምስ ጀመሩ ገዲፋቶም ካብቲ ኦፊስ ወጺኣ ነቲ ፋብሪካ ክትዘሮ ጀመረት። ኣብ ታሕቲ ወሪዳ ነቲ ስካላ ርስሓት ረኣየትሉ እሞ ድሮ ስራሓ ጀሚራ። ሄይ ሄይ፣ መሽም ከኣ ንዓ። እዚ ሓመድ እዚ ክጸርግ ክኽእል ኣለዎ። ዝኾነ ርስሓት ክርኢ የብለይን። ብኢዳ ኣመልኪታ ነቶም ሰራሕተኛታት ሓቢራ ናብተን ማሽናት ቀጸለት። ዳኑ፣ እዛ ቆልዓ ኣዝያ በላሕ እያ፣ ግን ቁሩብተይ ዋዒኣ ስክፍታ ኣለኒ። ኖ ኖ ኖ ኖ፣ ኣይትሰከፍ ዴቭየ፣ ክገርመካ ዋዒ እዩ ዘለዋ እምበር ክትበልሕ መዓት እያ። እወ፣ ንሱስ ኣስተብሂለላ ኣለኹ፣ ግን ናትኪ ባህርያት ክትሕዘለይ እየ ዝደሊ። ዋእ፣ ኣንታ ዴቭየ፣ ናይ መን ደኣ ክትወስድ? እንድዒ፣ ምናልባት ዋዒኣስ ካባና ውጽእ ዝበለት ትመስል። ዳዊት ብፍኒስትራ ተቐልቂሉ ሳሮን ምስ ሰራሕተኛታት ክትዛረብ ከላ ማዕድዩ ርእይዋ። እዛ ቆልዓስ በሊ ስርሓ ጀሚራ። ግደፋ ጥራይ፣ ሰጥ ክተብለልካ እያ። ጽቡቕ በጃኺ ኢለኪ። ብዝኾነ ሳሮን ምሸት ገዛ ገዲፍና ኣነ ንስኽን በይንና ወጺና ክንዘራረብ ደልየ ኣለኹ። ጸገም የለን ዴቭየ፣ ኣነ ከማን ከምኡ እንዳሓሰብኩ እየ። ክልቲኦም ምሸት ወጺኦም ከዕልሉ ምዃኖም ተሰማሚዖም ካብ ኦፊስ ወጺኦም ንሳሮን ጸዊዖም መኪና ኣልዒሎም ንገዝኦም ከዱ። ካቤል ሙሉእ መዓልቲ ሕማቕ እዩ ውዒሉ። ስራሕ ኮይንዎ እምበር ውሽጡ ተረቢሹ ገዛ ኪድ ጥራይ ዝመጾ ነይሩ። ብድሮ ሰንበት መዓልቲ ሮዛ ኣፍቃሪቱ ጸዊዓ ዝበለቶ ቃላት ካብ ርእሱ ምውጻእ ኣብዮሞ እዮም ነይሮም። ሮዛ እታ ሓንቲ ኣብ ዓለም ድሕሪ ወላዲቱ ዘፍቅራን ዝኣምናን ዝነበረ ብልጽቲ ናይ ብሉጻት ኣፍቃሪቱ እያ። ሃንደበት መጺኣ ከምኡ ዓይነት ቃላት ምዝራባ ትላገጽ ዘላ እምበር ናይ ልባ ኣይወሰዶን ነይሩ። መሓዛ ደዊላ ከም ንቡር ክቕበሎ ክቐብጻ ከም ዘለዎ ምስ ነገረቶ ግን ሮማይ ሓቂ ማለት እዩ። እቲ ኣብ ካልኦት ዝሰምዖ ዝነበርኩ ጥልመት ናብ ነብሰይ መጺሉ ተስፋ ቆሪጹ እዩ። ሰዓት 6 ኮይኑ ፋብሪካ ምስ ተዓጽወ ክዳውንቲ ቀይሩ ንገዝኡ ከደ። ማዕጾ ገዝኡ ከፊቱ ገዛ ምስ ኣተወ ሳሌም ደድሕሪኡ መጺኣ። ከመይ ውዒልካ ካፒ? ኣምላኽ ይመስገን ሳሌመይ፣ ከመይ ውዒልኪ? እንታይ ደኣ ኣይጠዓኻን ዲኻ ደኣ? ወይስ ድኻም እዩ? ኖ፣ ድኻም እዩ። ደሓን እየ ኣጆኺ። ክዳውንትኻ ሓጺበልካ ኣለኹ። ቀይር እሞ ድራር ድማ ብሓንሳብ ኢና ክንበልዕ። ጥዕምቲ መግቢ ሰሪሐ ኣለኹ። ካፒኤል ንሳሌም ቀው ኢሉ ጠሚትዋ። ሳሌም፣ ንምንታይ ግን እዚ ኩሉ ውዕለት? በጃኺ ተሰክፍኒ ኣለኺ። ደሓን ኣታ ካፒ፣ ምጻእ እንዶ ጥራይ ስኢልካ፣ ክጽበየካ እየ። ኣሕዋት እንዲና። ካፒኤል ካብ ዝነበሮ ተሲኡ ክዳውንቱ ኣውጺኡ ፍኹስ ዝበለ ቱታ ቀይሩ ኣብ ዓራት ኮፍ ኢሉ ኣብ ሓሳብ ኣተወ። እዚ ኩሉ ውዕለትኪ ተረዲእኒ ኣሎ። ግን ንስኺ ክትብደሊ የብልክን። ኣነ ልበይ ተሰሪቓ እያ። ምስክነይቲ ሳሌም። ኣብ ዓራት ንበይኑ ኮይኑ በይኑ ተዛረበ። ሳሌም ኣፍቂራቶ ከም ዘላ ካብ ዝርድኦ ነዊሕ እዩ ገይሩ። ካብ ልቡ ደንጊጽላ። ንሱ ሓዳስ ልቢ ስለ ዘይብሉ ከፍቅራ እውን ከም ዘይክእል ፈሊጡ ነታ ብፍቕሩ ተሰኒፋ ዝነበረት ሄዋን ካልእ ኣፍቃሪት ከም ዘላቶ እንተሓቢርዋ ማዕረ ክንደይ ክትጉዳእ ምዃና እንዳሓሰበ ካብ ልቡ ድንግጽ ኣበለላ። ሓንቲ ከም ኣማራጺ ኢሉ ዝሓሰባ ድማ ንሱ ባዕሉ ነታ ኣብ ፍቕሪ ኣትያ ትሳቐ ዝነበረት ሳሌም ነብሳ ከይሃሰየት እንከላ ግዜኣ ክትጥቀመሉ ኣፍቃሪት ከም ዘላቶ ካልእ ጓል ከፍቅር ከም ዘይክእል ክነግራ ወሲኑ ካብ ዓራቱ ተሲኡ ናብ ገዛ ሳሌም ከደ። ሳሌም ኣቑሑት ቡን ቀራሪባ፣ ኣቨካዶ ምስ ባናናን ጸባን ጾሚቓ ድራር ቀራሪባ ጸንሐቶ። ተቐሪቦም መግቢ በሊዖም ምስ ወድኡ ሳሌም ቡን ኣፍሊሓ ዕላል ክትከፍት ሒቕ በለት። ሙሉእ መዓልቲ ምሩጻት ቃላት ምስ ዕላል ቀሪባ ውዒላ ካፒኤል ክመጽእ እንከሎ ግን ኩሉ ፋሕ ስለ ዝብላ ወልደፍደፍ ምባል ጀመረት። ካፒ፣ ኣነ ኩሉ ግዜ ይሓስብ እሞ ኣነን ንስኻን ኣብዛ ገዛ ካብ ንራኸብ ዓመትና ጌርና ኣለና። እዚ ኩሉ ብሓንሳብ እንከለና ግን ኣዕሊልና ዘይንፈልጥ ጽቡቕ ጌርና እኮ ኣይንፋለጥ ኢና። እስኪ ሎማዓንቲ ኣዕልለኒ። እንታይ ነዕልል ሳሌማ ሽኮር? ሳሌም ሽኮር ሰሚዓ ውሽጣ ብሓጎስ ምልእ በለ። ንፈለማ ግዜ ካብ ዝኣቱ ደፊራ ገጹ መሊኣ ጠሚታቶ። እዋ ኣነ ሽኮር ኢላ ንነብሳ ባዕላ መስከረትላ። ሳሌም ማለት ኣብ ግዜ ምጅማር ግርዝውናኣ ብኽንደይ ኣወዳት ዝተሃድነት ኣዝያ መልክዐኛ ጓል ምዃና ባዕላ ንነብሳ ጽብቕቲ ምዃና ክትምስክረላ ገይርዋ እዩ። ክንደይ ኣወዳት ከም ዘየብከየት ካፒኤል ግን ንዓኣ ኣሰኒፉ ኣብ ትሕቲ ግዝኣቱ ምሕረት ትልምን ምርኽቲ ናይ ፍቕሪ ቀይርዋ እዩ። ብዝኾነ ብዛዕባ ፍቕራዊ ህይወትና ዘይነዕልል ካፒ ሎማዓንቲ። ድቦላ ወደቐት። እቶም ቃላት ካብኣ ከም ዝወጹ ከሓደቶም። ካፒኤል ግን ብዘረባኣን ሕቶኣን ደስ ኢልዎ እዩ ክምልሰላ ተዳልዩ ነይሩ። ተሃስያ ከም ዝነበረት ፈሊጡ መሊሳ ካብ ትህሰ እቲ ሓቂ ብዛዕባኡ ክነግራ ወሲኑ ስለ ዝመጸ ብዛዕባ ፍቕራዊ ህይወቱ ከዕልላ ጀመረ። እሞ ኣነ ዘይጅምረልኪ? ሕራይ ጀምር። ኣፍቃሪት ኣላትካ ዶ? ሕጂ እውን ካብ ቁጽጽራ ወጻኢ ዝኾኑ ቃላት ተዛረበት። ኣው። ኣፍቃሪት። ዘረባ መጠጠ። ደኒኑ በይኑ ሓሰበ። ዘረባ ክጅምር ዝደነነት ርእሱ ኣቕንዐ። ሳሌም እንታይ ከም ዝብላ ክትጽበ መሽረፈት ሒዛ ዝነበረት የማነይቲ ኢዳ ካብ መሽረፈት ናብ ገጻ ኣምጺኣ ክልተ ገጻ ብክልተ ኣእዳዋ ደጊፋ ገጻ ብሓንሳብ ካልእ ወጅህ ተላቢሱ ነቲ ኣብ ቅድሚኣ ዝነበረ ካፒኤል ክትጥምት የዒንታ ደሪቖም ከም ንቡር ሰምሰም ምባል ገደፍዎ። ውሽጣ ብፍርሒ ረዓደ። ካፒኤል እወ ኣፍቃሪት ኣላትኒ እንተ ደኣ ኢልዋ ትኾኖ ስለ ትፈልጦ እታ ትጸልኣ ዝነበረት ቃል ከይትሰምዕ ኣብራኻ ረድረድ እንዳበለ ተጸበየቶ። ካፒኤል ግን ሕማቕ ከም ዝነበረት ይሪኣ ነይሩ። ዝተሓተታ ሕቶ ብግቡእ ክምልሳ ድያ ኣይክምልሳን እውን ርግጸኛ ኣይኮነን ነይሩ። ክቡራት ሰማዕቲ፣ መበል ካልኣይ ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። ዳዊትን ዳንኤልን ይፈኻኸሩ ኣለዉ። ሳሮን ፋብሪካ ስራሕ ባዕላ ክትሕዞ እያ። ሮዛ ልባ ንኻልእ ወዲ ዝሃበት ትመስል። ካብኤል ካልእ ዓርኪ ከም ዘላቶ ነታ ብፍቕሩ ትሳቐ ዘላ ሳሌም ይነግራ ዶ ይኸውን? ንሳ ከ እንተነጊርዋ እንታይ እያ ክትብል? እዝን ካልእን ኣብ ዝመጽእ ቀዳም ክምለሰልና እዩ። ብሩኽ ቅነ ይግበረልና። ሸር ከኣ ኣይንሕመቕ። ክቡራት ሰማዕቲ፣ ቀዳም የራኽበና።